ቀኒኻ። ደሓን ዶ ቀኒኻ? ደሓን ዶ ቀኒኻ? ደሓን ቀኒኻ? ወስከና እግዚኣብሔር። ኣለዕለ ብልሉ። ቆልዓ ሰበይቲ ደሓን ዶ ቀኒኹም? ዳሕና ኢና። እወ፣ እወ። ኣብኡ መቸም ዳሕና ኢና። እስኪ በሉ፣ በሉ። ርኢኻ ኣንታ ልጅ መስመየስ ሓወይ። ኣነሲ እዛ ናይ ሎሚ ቀና ካብ ሃዝ መሬት ወፈፈፍ ኣቢላ ተላ እሞ፣ በራጥመኒ ንሳልስቲ እንድያ ክብለካ፣ እታ መሬት ጭርድ ጭርድ ከብላ ደልየ እሞ፣ ከምኣ ክብለካ እንዳመጻኹስ፣ እንታይ ደኣ ኹም ከ ያዕ ትብሉ ነርኩም፣ ካብኣ ከለኹስ እንታይ እዮም ኮይኖም ኢለካ እየ። ዋ፣ ዋ፣ እዚ ኸይዳ ጥዕምቲ ዘረባ መሳሊት ሕዘ ኣቢልናስ። እንታይ ክትጥዕም? ዋ፣ ኣሰበይት፣ ኣንቲ እዛ ጠብላ ጠብላ ግደፍያ ደማ ጎሶ። ኣንታ ከመይ ዝበለ ከመይ ኢለ ኣንታ፣ ወይ ኣንታ ያዕ ኣንዳ ብድሕሪ ሰብ ይኹነልኩም ስማዓሲ። ብሩኽ ማበል፣ ብሩኽ ኢልካ ዘረባ። ብሩኽ ኢልካ ወይ። ዘረባ ምሸላን ሕጽር ሕጽር ተበልካ እየ መድሓን ኣብ ዘምጸካ እንዳእቶ። እወ፣ ወይ። ኢኻ። ታሕይ ያዕ ተባሃለኩም ጸንሐትሲ። ዘይለ ብወረ ዘይገርላ ሰብ ዘላዕላየ ንእሽተይ ኣኼባ ነይራትና ናይ ኔትወርኪ። እወ። ኣብኣ ጨለው ኢልንስ ኣንታ እቲ መስመየስ እዚ ትበርሀሲ እዛ ጓሉ ሰብ ረኺብናላ ነይርና እሞ ኣብዚ ዳግማይ ትንስኤሲ ትጥሪ እኳ እንተሓለፈስ ኣብዚ ዳግማይ ትንስኤ ንበልዓ ክንህባ ኢልኒ እሞ እዚኣ መኺርካላ ብልብኻ እንተኾይንካ ተጋጊኻ፣ ተጋጊኻ ብላይ ዓርኪ። ስማዕ፣ ዋዕ፣ ዋዕ፣ ኣንታ መስመየስ ሓወይ፣ ስማዕ እስኪ፣ እንታይ ክትብል ደሊኻ ኢኻ? ወይለከ፣ ይኣክል፣ እዛ ቆልዓ ርኢኻ 14 ደፊና ኣላ። እቲ ትምህርቲ ተኾነ እውን ሸውዓተ በጺሓ ኣላ። እቲ ክስትያ ተኾነ እውን ሓንቲ ቀቢላ ኣላ። ዋዕ፣ ኣንቱም ዘረባኹም ዶ ቀይሩ? ዋዕ፣ ሰማይ ንኽሪ። ኣንቱም ሰባት፣ እንታይ ኢኹም እዞም ቆልዑ እዚአን፣ ብእውቀተን ክንዲ ዝዓብያ፣ ብርእሰን ክንዲ ዝዓብያ፣ ኣሕንጢባ ዶ ወጢማን እንዳበልኩም፣ እኽሊ ኣጥፊእኹም እሲ መሊስኩም ኣብዚ ዕድሜና ኣመርዒኹም ክተጥፍእወን ደቅኹም። እንታይ ይብለካ ኣለ? ኣንታ ስማዕ፣ ስማዕ እስኪ መስመየስ፣ እንታይ ኢኻ እቲ ዘረባ ናበይ ኢኻ ነጀው ነጀው ተብሎ ዘለኻ? ስማዕ፣ ኣነ ንሰብ ክህባ ደኣ ዝበልኩኻ እምበር፣ ናብ ቃላይ ሸው ከብላ እየ ኢለካ። እንታይ ዘረባ ኢኻ ትዛረብ ዘለኻ? ኣነ መስመየስ፣ ኣንቲ ጉዕም እየ። ኣቤት። ከምዛ ዓትሮስ በልኪ ዲኺ ትሰምዕንስ? ዋ፣ ካብዚ ዝበለ እሞ እንታይ እየ ክዛረብ? ምስማዕ እኮ ኣብዮምኒ። እግዚኣብሔር ይመስገን። ዋይ፣ ንዒ ተው እዛ ጓለይ። መን ኢኻ? ተው እስቲ። ኣሃ። እዚኣ ኸኣ ናታ ሓጋዚት እያ፣ እንታይ? መስገን ዳሕና ኢና ኮይንና እየ፣ ዳሕና ኢና። ዳሕና ቀኒኺ? ዳሕና እየ። ሓዋ። እግዚኣብሔር ይመስገን። ኣንቲ ተባረኽ። መስገን። ኣቤት። በበይ ምስ ጸናሕኺ ደኣ ኢኺ? ንሕና ሰብዛ ገዛ ንእሽተይ ዘረባ መሳሊት ሒዞም ጸኒሖምንስ፣ ኣነስ እኳ ብዕራይ ኣጥሙኒ ክብል እየ ዝመጻኹ። ግን ንእግረ መንገደይ ዘረባ ሒዞም ጸኒሖምኒ። እንታይ ከ እዩ ጉዱ ስጋብ ንየ ያዕያዕ ትብሉ? ኣይደሓን ድና። በዓል ጎደና ዝሓልፍ እውን ይሰሚዕና። ዋዕ! ቸላ፣ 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 ቸላ። ወግዒ ነይራህና፣ ወግዒ ወይዘሮ ለቴስስ ሓፍተይ። ወግዒ ነይራህና ናይ ሰብኡት እያ ግን እታ ወግዒ፣ ወግዒ ሒዝና ነይርና። ንዓና ተሓወስኩም ስታይ ዶ ክብለኩም እዩ? እዋእ፣ ምዃንስ ምንም ኣይብለናን፣ ምባልስ ግን ምንም ኣይብለናን። እወ፣ ርኣ ከይተበረ፣ ሰብ ይተኣከብ ምኽሪ ክርከብ እዩ። እወ። ኣድቂቕካ ዝመደርካየን፣ ኣድቂቕካ ዝሓሰብካየን፣ እቲ ይሓንቕ፣ እቲ ይሕምቕ። ትኽክል። ርኣኺ፣ ሰብ እንተተኣኪቡ እዩ ኸዓ ምኽሪ ዝርከብ እሞ፣ እታ ዘረባሲ ጨሮ ቢልክያ ትኾን እንዲኺ ተሰሚዕኽናስ፣ በርዓ ዓርከይ ርኢኺ እዛ ቆልዓ ደጊም ዝመጽእ ዘላ ሓምለ ኪዳነ ምህረት 14 እያ እንድያ። ርኢኺ እዛ ምህሮ ተማሂራ ዓርሳ ክኢላ ንወገና ኮይና ንሃገራ ከይትኸውን ንቤተሰባ ከይትኸውን ኣብዚ ዕድሚያ ኣብ ንእስነታ ኣመርዒና ሓዳርን ደርዓን ክነሪኣ ኢና ኢሎም ናብ ዘይኮነ ገደል ሸው የብልዋ ኣለዉ። ኣነ ኸዓ ኣይፋልኩምን ይብሎም ጸኒሐ። ናብ ገደል ኣይኮነን፣ ናብ ገደል ኣይኮነን ለካ ኣለና። ናብ ሰብ ከጸግዓ እየ ዝብለካ ዘለኹ እምበር ኣነ ናብ ገደል ከጽድፋ እየ በልኩ። ናብ ገደል ዘይኮነስ ናብ ቃላይ እባ ትህምቑ ኣለኹ። እንታይ እየ ቃላይ ኢልካ? እንታይ ቃላይን ገደልን ትብለኒ? እንታይ እዮም ሰብ ሰባት እምበር ዶ? ሎሚ ንግሆ ግዲ እንታይ እዮም በበሊዓትም መጺኦም? እንታይ? ሓዛለይ። ዋ፣ መልሓስኩም ጥዑይ ተዛረቡላቱ። ስምዕ እንዶ፣ ናይ ካልእ ዝወረ ደሓን። ኣብ ዘይዕድሚኣ ቆልዓ ልዕሊኣ ዝኸውን ጀሪካን ኣሰኪምኩም ክትሰድዋ እኮ ንሩባ ርእየ። ርኢና፣ ርኢና። ንሱ ከይኣክልስ፣ ሕጂ ኸ ኣብ ዘይዕድሚኣ መርዓ ክተመርዕዋ? ኣንቲ ስምዒ እንተ ለቴሱስ፣ እቲ ጀሪካን እንተኾነ ጸቢቓ ትኹለ እያ። ትኹለ እያ። ወለከ፣ እንታይ ማለት፣ ክንደይ ዓመት ኢና ጌራ ጀሪካን ንሱ ካብ ዝመልኮ? 14 እኳ ኣይመለአትን። ዘይመልአት? መሓዛታ ጓለይ እኮ እያ። ኣንታ ኣኺላ እያ ገዲም ሰለስተ ኣርባዕተ ወርሒ ቀሪዋ እምበር 14 እያ መሊኣ እያ ኣለኩም ኢልና። ባዕለይ ድየ ወሊደዋ። ኣንታ ነታ ጓለይ ግዲ እንዶ። ወይለከ። ከመይ ከመይ ኢኹም ተብልዎ እቲ ዘረባ? እዛ ህፃን እዚኣ እኮ ክትመሃር እምበር ክትምርዖ ክትድርዖ ኣይኮነትን። ሓቂ። ንምንታይ ኢኹም ጉልበታ ትምዝምዝዋ ዘለኹም? ክትመሃረሉ ዝግባእ እኮ እዩ። እንታይ ጉድ እዩ? ኣቱም ሰባት ስምዑ ክንነግረኩም። ሸውዓተ ክፍሊ በጺሓ እያ ኣለኩም ኣለና። እታ ሸውዓተ ክፍሊ እንተ በጺሓ ጓል እማኒ፣ ናብዝየ ናብዝየ ኣይኮነን። ስቕ ኢልካ ቀጥ ኣቢልካ ዶ ሰብኣይ ተታሕዛያ ኣለኻ፣ ትወልድ፣ ትዝምድ፣ ካብኡ ኸዓ ቀቢራ ተቕብረካ። ኣይፋል፣ ኣይፋል። ስማዕ በርሀ ሓወይ፣ ርኢኻ ደጊም እኒኤልካ፣ ሸኽሚ ናሃትካ፣ ሸኽሚ ናይ ሕብረተሰብ፣ ከምኡ ኢላ ኸዓ ሸኽሚ መንግስቲ ከይትኸውን፣ ጸኒሕኻ ወይ ኣነ ጓለይ ጓለይ ከይኸውን፣ ገና እንከለኻ ብግቡእ ሕሰበሉ ኢና ዝበልና ንሕና። ስምዑ እንዶ፣ ቅድሚ ሕዚ ኣነ እንታይ ድየ ኮይነ? ኣይትዝክርዎን ዲኹም? ወየ ደኣ ግዜ ተነዊሑ፣ ኩልና ደኣ ንርስዖ ኢና እምበር። ብሕማም ፌስቱላ ተታሒዘ፣ ሽንቲ ጨነ በድቢደ፣ መን ይቕረበኒ? ባዕልኹም ንባዕልኹምስ ናብታ ገዛይ ዶ ትኣትዉ ነይርኩም ኢኹም? ናብታ ገዛይ ትኣትዉ ነይርኩም? ትቕልድሉ ትበጭብሉ። ኣብ ዝባን ጓልኩም ተዝኸውን ከ እንታይ ምበልኩም? ዋዕ! ኣንቲ ከምዚ ይምሓረና ጓለይ። ዘይዕድሚኣ፣ ዘይዕድሚኣ ሰብኣይ ክትብዎ ከለኹም፣ ኣብ ዘይዕድሚኣ ቆልዓ ክትወልድ ከለት ናይ ሕማም ፌስቱላ። ካልኣይ ልዕሊ ዓቕሚ ሓዳር ክትመርሕ ኣይትኽእልን። እዛ ህፃን እዚኣ ክትመሃር፣ ናይ ባዕላ ዜጋ፣ ዓዳ ክተፍሪ፣ ንባዕላ ሰብ ኮይና፣ ንኣሕዋታ ሰብ ኮይና፣ ንዓኹም ሰብ ትገብር፣ ሃገራ ትሃንጽ እዩ ዝግባእ። ፈጣሪ ስራሕኻ ትኸውን። መዓስ ዘይተርፍ እዩ። ኣብቲ ዝመረጸቶ ንዓኣ ባህ ዝበላ ሓንሳብ ኣብ ዕድሚኣ ዝኣኸለ ነተይስስ፣ ኣብኣ ትሕዝኒ። እሺ። ኣብኣ ትሕዝኒ። እሺ። እዚ ኩሉ እዋን፣ እዚ ኩሉ ግዜ ከምዚ ኢልካ ሓሚምኪ ርኢኺ፣ በድቢድኪ፣ ሰብ ገዛኺ ክሕሰቦ ከሎስ፣ እንታይ ደኺ ሓሚምኪ ነይርኪ? ኣንቱ፣ ልዕሊ ዕድመይ መርዓ ምስ ተመርዓኹ፣ ልዕሊ ዓቕመይ ሰብኣይ ምስ ወሰድኩ፣ እንታይ ልዕሊ ዕድመ ኢልካ? ልዕሊ ዕድሜኺ ዶ ተመሪዕኺ፣ ትሕቲ ዕድሜኺ? ትሕቲ ዕድመይ እምበር ኣንቱ። እወ፣ ትሕቲ ዕድመ እንተኾይኑ። እወ። እወ። ትሕቲ ዕድመይ ምስ ተመርዓኹ፣ ልዕሊ ዓቐነይ ሰብኣይ ምስ ወሰድኩ፣ ቆልዓ ክወልድ ደኣ። ዓንዲ ሕቖይ ዘይተረረ ናይ ፌስቱላ። ካብዚ ግበረ። መን የርድእ ዝቐበረ፣ መን ይንገር ዝነበረ እዩ እኮ። ርኢኻ፣ ተዝስ ድማ ኣብ ርእሳ ወሪዱ። ከም ናሃታ ዝመሰለ ጸገም ካልኦት ደቂ ኣንስትዮ ኣሕዋታን ኣሓታን ከይበጽሐን ርኢኻ፣ በብኔትወርኩ በብቁሸቱ እንዳኸደት ተምህር ዘላ እኮ ብዘይ ሓደ ጣብቃ ኣይኮነን። ዋው፣ ክላ በል፣ ክላ፣ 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 ኣቤት፣ ኣብዚ እኒኤኻ። ምስ በጽሐካ እዩ ዝፍለጥ። ወይለይ፣ ወይለይ፣ ወይለይ። ኣቱም ሰባት። ክስታይ እባ፣ ስማዕሲ፣ ተበርህ። ኣቤት። ኣንቲ ተሪልና ናብዛ ዝጸንሐ ዘረባ ኮይና ኣቲና ክምበር፣ በበይ ምስ ጸናሕኸ ክድመር ኢልክና። ዋይ። ኣንቱም ጎይታና፣ ኣብቲ ገዛኹም እኮ ረኺብኩምኒ ኢኹም። ናይ ሲሲ ዝበሃል ኣሎ። ሲሲ፣ እወ፣ እወ፣ ሓቂ ዘይ። እንታይ ሲሲ ኢልካ ኢኻ ትምስል? ሓቂ። ሲሲ ማለት ደኣ እንታይ ኮይኑ ሲሲ? ጥምረት ክንክን ማሕበረሰብ ማለት እዩ። እመ። ንሱ ማለት ከኣ ኣይኮነን ንሕና ደቂ ዜጋ፣ ኣይኮነን ንሕና ወገናት። ካብ ዓዲ ጻዕዳ ባሕሪ ተሻጊሮም ኣይፈልጡና፣ ኣይጥይቁና። ንዓና ክሕግዙ ላዕልን ታሕትን ኢሎም ይረባረቡ ኣለዉ። ንሕና ኸኣ ከም ዝሕገዙ ኣካላት ከኣ ወለዶም ብኤችኣይቪ ኤድስ ዝሰኣኑ፣ ኣቦን ኣደን ዘይብሎም ትሕቲ ዕድመ፣ ኣረጋውያን ዝኾኑ፣ 24 ቅርሺ ውፂና ንዓኣቶም ክንሕግዞም ኣለና። ኣይተስሓቑ። ወይዶ ከለተይ ሱስ ገይራ ስራሕ ሲና እኒሃ። ስማዕማ። ኣንቲ፣ ዋ፣ ስማዕ። ኣቱም ሰባት፣ ተሓረ ዘረባ ተደቀስና ተሓረ። ስምዑ እስኪ። ወይለ፣ ብኤድስ ወለዶም ዝመጾም ኣሪጎም ጠዋር ዝሰኣኑ። ወይለከ። በቤተሰቦም የልዕሎም ለተይ ሱስ። በቤተሰብ። ወይ። ወይለከ። እዞም ሰባት ሳግዲ እዮም ኮይኖም። እንታይ ዓይነት ዘረባ ኢኹም ትዛረቡ ዘለኹም? ን24 ቅርሽስ ክንድዚ ዘረባ። ኣብቲ ትምህርቲ፣ ኣብቲ ምህሮቶ ትውዕሉ እኮ እዚኦም ተዛረብኩም። ፈቐዶ እንዳ ስዋ ክትከዱ ግዜኹም ተሕልፍዎ ዘለኹም ግዳ፣ እዚ ትምህርቲ እዚ በይ ይርከብ። ሓቂ። 24 ቅርሺ ከዓ በዚሑ ይኮነን። እማ፣ ርኢኻ ልጅ በርሀ ዓርከይ፣ ከምዛ ተበርህ ዝበለታ፣ ኣይ መዋስብትና፣ ኣይ ደቂ ሓወቦና፣ ጸዓዱ ክንደይ ባሕርን ሽንጥሮን ጎቦን ኣቋሪጮም እናመጹ፣ ንጽጉማት ወለዶም ዝሰኣኑ ህጻውንቲ፣ ኣረጋውያን ሓብሓቢ ዘይብሎም፣ ንደቂ ስዉኣት፣ ከምኡውን መራሕቲ ስድራ ደቂ ኣንስትዮ ጽጉማት ንዝኾና፣ ርኢኻ፣ በቲ ትምህርቲ ከይተርፉ፣ በቲ ካብ ስርሖም ከይበኹሩ እናተባህለ ይሕግዝ ኣሎ። ንሕና ከዓኒ ሰብ ናብ ሰቡ፣ ዝብኢ ናብ ገረቡ እንድዩ። ሰብና ኣብ ጓጓና ዘለዉ ድማኒ 24 ቅርሺ ብዓመት ርኢኻ፣ ከምዛ ንቤተክርስትያን ሰው ነብላ የለትልካ። ከምኣ 24 ቅርሺ እንዳውፃና ባዕልና ንባዕልና ትምክኣልና፣ ትምትሕልላይ ናብ ውሽጥና እንድዩ። ርኢኻ፣ እዘን 24 ቅርሺ ኣብ ጣብያና ንዘለዉ ጽጉማት ደቂ ኣንስትዮ፣ ንዘለዉ ጽጉማት ተምሃሮ፣ ንዘለዉ መሐብሐቢ ዝሰኣኑ ኣረጋውያን መሐብሐቢ ንገብር። ወይ ኣታ ስምዑ፣ ካሊእ ትብልዎ ተሊኩም ተዛረቡ እምበር ኣነ 20 ይኸፍል፣ 30 ይከፍል። እንታይ ዘረባ እዩ እዚ? ኣንቱም ጎይታና፣ ካልእ መኩሕ እንዲኹም ኣይሰዓርን ዲኹም ትብሉ ኩሉ ግዜ? ንፈልጠኩም ኢና። ካልኣይ ከኣ ስምዑ እሞ፣ ንስኹም ብህይወት ተዘይሃሊኹም፣ እምበይተይ ብህይወት ተዘይህልዋ ደቅኹም ተዝኾኑሲ፣ ኣባኹም ኣምጺኹም ሕስብ ኣብልዎ፣ እንታይ ምበልኩ? እንታይ ምበልካ? ሓሰብ ኣሒ። ኣታ ቀርቂርኩምና፣ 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 ኣታ መስመየስ ቀርቂርኩምና። ቀርቂርኩምና ኣይኮነን፣ እቲ ሓቂ እዩ። እዚኣ ስምዒ እስኪ። እንታይ ማለት እዩ? ካብዚ መሓረና፣ ካብዚ መሓረና እምበር፣ ኣነ ኣብ ጓለይ እንተውዒላ ደኣ እሞ፣ ጓዕ፣ ኣታ፣ ኔበልዎ፣ ጓዕ፣ ኔበልዎ፣ ኔበልዎ፣ ሓራም ኔበልዎ፣ ዋዋይ። እሞ ክስታይ በሉ ንግበር። ጽናሕ፣ ንዕበል፣ ክስታይ ግበሪ፣ ደሓን ጉዕሜስ። ክስታይ ግበሪ። መቸም ኣነ እዛ ዘረባ ደኾን እተን 24ስ ደኾን ክልተ ቢራ ጎጭ የብለኒ እያ ነይራ። ወይ፣ ዋ፣ ታታ ኾንኩም ኢኹም፣ እሱ ውሕድ፣ እሱ ውሕድ ተብልወን፣ ዋ። ወይለከ፣ ብክስታይ ከ ይኸውን ዶ? ብእኽሊ መሳሊ ከ ይኸውን ዶ? ደሓን ግዲ የብልካን፣ ዘይቲ እኽሊ ዕዳጋ ምስ ወረደ እዩ ቅርሺ ዝኸውን። እሞ ጽቡቕ፣ ደሓን ብእኽሊ እውን እንተኾይኑ፣ ኣነ እውን ነተን 24 ሕዙብን ስሒተ እየ ጸኒሐ። ጉዕሜስ። ጽንሑ፣ ጽንሑ። ግርም። ኣብቲ ጅባኹም ዘሎ ንመን ኢልኩም ኢኹም ብእኽሊ ትብሉ ዘለኹም? እኽለይ ማይ ኣውጽእ ንደገ። ሓቂ። እሞ ደሓን፣ ሕራይ፣ ደሓን ሕራይ ክህበኪ እየ። ለተይሱስ፣ ደሓን ክህበኪ እየ እተን 24። ካብኡ ግን፣ ርኢኺ ኣለኺ፣ እዛ ዘረባ በይዛኹም ብጌጋ ሒዘያ ነይረ፣ ኣይትሓዙላተይ። ባዕ፣ ኣይትሓዙላተይ እምበር፣ ከምዚ ዝበሉ ጸገመኛታት እንድሕር ዝሕገዝሉ ኮይኖም ደኣ፣ ባዕ። ኣንታ እንታይ ለማን እኳ ለሚኑ እኳ ዝተኽበሉ? እንተ ማርያም ኢልዎ ሓላፍ መንገዲ ትተኩስ። ዋ፣ ሓራም ዓርየ ኣለኹ፣ መስመየስ ሓወይ ዓርየ ኣለኹ። እዛ ዘረባ ንደገ ከይሰዱላተይ፣ ከምዚኣ ኢልያ በርሄ ሓንጊዱና ውዒሉ ከይትብሉለይ ስሒተ እየ ውዒለ። እታ ቆልዓ ትኾኖ እታ ጓለይ እውን ተጋግየ፣ ደኾን እዛ ናይ ሎም ዘበነ ኣዝመራ ጽቡቕ እኽሊ እየ ረኺበላ ነይረ እሞ፣ እዘን ዳጓሳሴ ከይተበላሸዋ ከለዋ፣ ኣጸግዕ ኣቢለያ ክዓርፍ እየ ሓሲበ ነይረ እሞ፣ ዋ፣ ደሓን ይጽበያ። 18 እስካዕ ትበጽሕ ይጽበያ። 4 ዓመት በዛ ሓይረ እንታይ ኣለወን ቀረባ እየን 4 መዓልቲ እየን። 18 እስካዕ ትመልእ ይጽበያ። ሕይታ ትምህርታ እውን ቀጢላ 10 እስካዕ ትውድእ ክጽበያ እየ። የቐንየለይ። ርኢኻ ኣለኻ፣ ምስ ጠረጥካ እግሪ ይእከብ፣ ምስ ሰሓትካ ምኽሪ ይርከብ ድዩ? ሓወይ ሰኣን፣ ሓወይ ሰኣን። ደሓን፣ እኽሊ እውን ከይነቕሰኩም ተኾይኑ፣ ብቕርሺ ቅይር ኣቢልኩም ኣብ ባንክ ኣቕምጥ። ግርም ምኽሪ፣ ግርም ምኽሪ እሞ ክስታይ ግበር በል፣ እቲ ብዕራይ ዝበልካዮ እውን መጺኻ ውሰዶ፣ ኣብታ ቃሕ ዝበለትካ ክቕርበልካ እያ፣ መጺኻ ውሰዶ። ሕጂ ነቲ ገብረየሱስ ረኸበኒ ኢኻ እንዲሉ ነይሩ፣ እታ ዘረባ ገዲፈዮ እየ፣ ኣየ ገዲፈዮ። እታ ቆልዓ እያ፣ እታ ቆልዓ ናብ ትምህርቲ፣ ናብ ትምህርቲ፣ ናብ ትምህርቲ፣ ናብ ትምህርቲ ኣየ ዝሰዳ። እዞም ሰባት ዝጠየቑ ካብኡ ናይ መርዓ የለ መንደፍ የለይ፣ ዓባይ ዝኣኸለት እያ ድለዩ ኢልኩም በለ ክብሎም እየ በቃ። ግርም፣ ግርም። ጽቡቕ። በል ንዓና። በለ። 24 ረሲዕኹም። ዋ፣ ኣተ፣ ኣየ፣ ትስኽሮ። ደሓን፣ እናዋጋዕና ናው እንዲና ክንማር። ንዓና ደፎ እንዲኹም፣ ምሳና እንዲኹም። እወ፣ ትሬኻ። እወ። በርሓወ፣ ጽባሕ እኳ ጻድቃን እንዲ ኣነ ሕዛ።